أملاخ يلن كمكماين تقمكماين حدا قمكماي مس حدا عميل مصحف قدوس كابيدو فليو زي فلت نبر تقمكماي نتا عميل كم زبلو سمع اسكا نمتاي خا كل غزي أملاخ الله تبل كبل حاتوتو عميل أو أملاخ الله بلو كمكماي قدفنا بجاها أملاخ انت زهلو ازغول شجر حسام هلكيت كونات أي مهلون سلازي أملاخ زبهر يلن نزيل قالو ممال دما صلال ترايو صلالو انتخونكا نگرني بلو عميل بزراباناي تقمكماي إنا تقرمه بروك معالتيلو دقوته ገና ርሑቅ ከይከደግን ገለ መረዳእታ ክህበሉ እንዳሓሰበ ሃንደበት ሓደ ጎፍጓፍ ፀጉር መንሰይ ረኸበ ነቲ ኣመና ነዊሕ ኣፍሮ መንሰይ ሒዝዎ ድማ ናብቲ ቀምቀማይ ከደ ነቲ ቀምቀማይ ድማ ኣብዛ ዓለም ቀምቀማይ የለን በሎ ቀምቀማይ ካብ ልቡ ሰሓቐ ኣነ ኣለኹ ንዘሎ የለን ትብል ንዘየላሉ ትብል ብሓቂ ጽሉል ኢኻ በሎ ዓሚል እሞ ቀምቀማይ እንተዝህሉ ከምዚኦም ጎፍጓፍ ፀጉሮም ሰባት ስለምንታይ ዘይቕምከሙ ቀምቃሚ ስለዘየለው እዮም ፀጉሮም ካብ መጠን ንላዕሊ ነዊሕ በሎ ቀምቀማይ እንደገና ዓውታ ብዝመሎ ድምፂ ሰሓቐ ናባና ስለዘይመፁ እዮም ፀጉሮም ጎፍጓፍ ኮይኑ እምበር እንተዝመፁና ከምዝናትካ ጌርና ምሕፀርናሎም ስለዚ ቀምቀሙ ኣለና በሎ ዓሚል ልክ ዓለኻ ኣምላኹን ኣለዎ ንሕና ስለዘይከናየ ግን ኣምላኽ ዘሎ ኮይኑ ይስማዕናን ስለዚ እዩ ከዓ ሕሰምን ሽግርን ኩናትን ሞትን ህልኪን ዝበዝሕ በሎ ቀምቀማይ ንዓሚል ብጣዕሚ የድንቆ ኣብ ጌብጋ መንገዲ ከም ዝነበረ ተረድአ ደሚሙ ድማ የቕረይ ተሓተቶ ናይ ብሓቂ ተማሂረ ድማ በሎ ንሕና ካብዚ እንታይ ንመሃር ህይወት ፀሓፊ ወዲ ዓይኖም ሓላል